ሽግር ጽሩይ ዝስተ ማይ ነበርቲ ንኡስ ዞባ ሓጋዝ ንምፍታሕ ብውህደት ዝምልከተን ኣካላት ሓያል ጻዕሪ ይካየድ ከም ዘሎ ነቲ ፕሮጀክታት ዝከታተል ዘሎ ኣካያዲ ስራሕቲ ንኡስ ዞባ ኣቶ ወልዱ ሳሙኤል ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ወልዱ ኣብቲ ንኡስ ዞባ ኣገልግሎት ዝህብ ዝጸንሐ ፕሮጀክታት ማይ ብምብልሻው ህዝቢ ርሑቕ ተጓዒዙ ጽሬቱ ዘይተሓለወ ማይ ክሰቲ ምጽንሑ ብምሕባር ብዝተሰላሰለ ዕዮ ግን ኣብ ምምሕዳራት ከባቢ ሓሺሻይን ባዶብን ዝርከባ ኣርባዕተ ብናይ ኢድ ፖምፓ ዝሰርሓ ዒላታት ክጽገና እንከለዋ ኣብ ምምሕዳር ከባቢ እንጭናቕ እውን ብጸሓያዊ ጸዓት እትሰርሕ ዒላ ከም ዝተጸገነት ሓቢሩ። ኣብ ምምሕዳራት ከባቢ ዓድፋካይ፣ ፋና፣ እንጭናቕን ዓድ ዑመርን ዝርከባ ሽዱሽተ ብጸሓያዊ ጸዓት ዝሰርሓ ምንጭታት ማይ ግቡእ ኣገልግሎት ይህባ ምህላወን ዝጠቐሰ ኣቶ ወልዱ፣ ዲጋ ኣሸራን ፕሮጀክት ማይ ሺተልን ክጽገን መደብ ከም ዘሎ ነጺሩ። እቶም ዝያዳ ሽግር ማይ ዘለዎም ነበርቲ ምምሕዳር ከባቢ ኣሸራ ምዃኖም ዝሓበረ ኣቶ ወልዱ፣ ካብ ፕሮጀክት ማይ ሺተል ኣገልግሎት ክረኽቡ ይጸዓረሉ ከም ዘሎ፣ ድሮ እውን ንሻምብቆታት ዝኸውን ጎዳጉዲ ናይ ምኹዓትን ባስካ ናይ ምህናጽን ዕማም ይሳለጥ ከም ዘሎ ኣረዲኡ። ኣብ ዝሓለፈ ዓመታት ትሕተ ባይታዊ ማይ ንምህብታም፣ ሽግር ስተ ማይ ሰብን ጥሪትን ንምፍታሕን ተባሂለን ዝተሃንጻ ዲጋታትን ራህያታትን መብዛሕትአን ብድበት ስለ ዝመልኣ ብህዝባዊ ማእቶት ክጽረጋ መደብ ከም ዘሎ ሓቢሩ። ነበርቲ ንኡስ ዞባ ሓጋዝ ብወገኖም ብጀነሬተራት ዝሰርሓ ዒላታት ወጻኢታተን ከቢድ፣ ኣብ ዝበላሸዋሉ ድማ ንምዕራየን ግዜ ዝሓታ ስለ ዝኾና ብጸሓያዊ ጸዓት ዝሰርሓሉ ባይታ ክፍጠር ኣተሓሳሲቦም።